ሰላም ክቡራት ተኸታተልቲ መደባት ኤሪ ግላስ ቲቪ፣ ከመይ ትቐንዩ? ንሎሚ ድማ ከምቲ ልሙድ መበል 12 ክፋል ኮንግራስ ተሓረማ ነብሰይ ሒዘልኩም መጺአ ኣለኹ። ሰናይ ምክትታል። ካብ ዝሓለፈ ክፋል ኮንግራስ ተሓረማ ነብሰይ፣ ኤርምያስ ደኺሙ እዩ ዝኸውን ብምባል ኣይተገደሰትሉን። ገዛ ኣትዮም ሻወር ክገብር ይኣቱ። ነብሱ ተሓጺቡ ይወጽእ። ሰምሃር ክሳብ መግቢ እትሰርሕ ከኣ ሓደ ግዜ ናይ ዓብዱሰላም ቁጽሪ ሰዲዳትሉ ስለ ዝነበረት ክደልያ ኢሉ ፌስቡክ ይኸፍት። ንሕጂ ድማ መበል 12 ክፋል ኮንግራስ ተሓረማ ነብሰይ ይቕጽል። ሰናይ ምክትታል። ፌስቡክ ኣትዩ እቲ ዝሓሰቦ መልእኽቲ ደልዩ ይስእኖ። ዝገብሮ ከኣ ይጠፍኦ። ናይ ሳራ ብጣዕሚ የሻቕሎ። ሓፍቱ ከተዛውሮ ኢላ ንኸተማ ሒዛቶ ትኸይድ። ሃንደበት ከኣ ፖሊስ ይረኽብዎም። ኤርምያስ መንቀሳቐሲ ስለ ዘይነበሮ ኣብ ካምፕ ስለ ዘይኣተወን ከኣ ይሕዝዎ። ምስ ፈተሽዎ ከኣ ኣብ ጅብኡ እታ ዘይሕጋዊት ፓስፖርቲ ምስኡ ስለ ዝጸንሐት ከይደንጎዩ ንዓዲ ጣልያን ይመልስዎ። ኣብ ዓዲ ጣልያን ብዙሕ ከይገበረ ከኣ ንስዊዝ ይኸይድ። ኣብ ስዊዝ ካብቲ ዝነበሮ ካምፕ ኩሉ ኣጽሊእዎ ምስ ሰብ ኣይዛረብ በይናዊ ህይወት ይሕልፍ ነይሩ። ደሃይ ሳራ ዘይምርካቡ ከኣ ኣብ ህይወቱ ቅሱን ኣይነበረን። ከምዚ ኢሉ ንኣስታት ሓደ ወርሒ ይጸንሕ። ንግሆ ተሲኡ ንፋስ ክወስድ ኣብ ኣፍ ደገ ገዝኡ ይወጽእ። ሃንደበት ግን ዝፈልጦ ኮይኑ ዝተሰምዖ ድምጺ ጓል ይሰምዕ። ናብኣ ገጹ ግልጽ ብምባል ከኣ ዘይተጸበዮን ዘይሓሰቦን ይርኢ። ሳረይ! ኤርሜይ! ኤርምያስ ጎዩ ብምኻድ ከምዚ ወለድና ንዓመት ተፈሊናዮም ኔርና ካብ ሳዋ ክንመጽእ ከለና ሓቒፎም ዝስዕሙና ይስዕማ። ናፍቖት ዝዓብለሎ ሰላምታኦም ንዝርኢ ዘገርም እዩ ነይሩ። ንዝነበሮ በይናዊ ህይወት ደበስ ዝረኸበላ ክመስል ብጣዕሚ ይሕጎስን ፍሉይ ደስታ ይስምዖን። ኤርምያስ ከመይ ኣለኻ ኣካለይ? ሳርየይ ኣምላኽ ይመስገን ኣነ ደኣ ጽቡቕ ኣለኹ። ቴሌፎን ናይ ዓብዱሰላም ምስ ፖርቶፊለይ ኩሉ ብሓንሳብ ጠፊኡ። ወላ ሓደ ክገብር ኣይከኣልኩን ሳርየይ። ሳርየይ በቃ ኩሉ ከም ገለ እዩ ጸኒሕኒ። ብሰላም ኣትየ ኢለ እየ ኣመስጊነ። ስድራይ ካብ ሊብያ ኣትሒዘ ደሃይ ዝበሃል ዘይገበርኩ፣ ህላውነተይ ዘይፈልጡ ከም ጥፉእ ብምሕሳብ ዝረኣየ ዓይኑ ይብራህ ኢሎም ኣብ ገጻት ፌስቡክ ዘርጊሖሞ ጸኒሖምኒ። ኣይደንጎኹን ንገዛ ብምድዋል ከኣ ምስ ማማ ይራኸብ። ሓዘን ዝነበረ ሓጎስ ይኸውን። ምስ ሰምሃር ሓፍተይ ስለ ዝተራኸብኩ ከኣ ንማልታ ክመጽእ ትነግረኒ። ዘይሕጋዊ ፓስፖርት ገይረ ከኣ ይኸይድ። ብሰላም እውን ይኣቱ። ግን ዕድል ኣይገበርኩን። ክንዛወር ምስ ሰምሃር ሓፍተይ እንከለና ፖሊስ ስለ ዝረኸቡና እታ ፓስፖርቲ ምሳይ ስለ ዝነበረት ናብ ዓዲ ጣልያን ይመልሱኒ። ኣይጸናሕኩን፣ ካብ ዓዲ ጣልያን ከኣ ንስዊዝ ይብገስ። ስዊዝ እውን ብሰላም ይኣቱ። ኣብዚ ዓዲ ከኣ ወርሒ ገይረ ኣለኹ። ኤርሚየይ፣ ኣነ እውን ከም ዘይጠዓመካ ተረዲእኒ እዩ ዝያዳይ። ምኽንያቱ ማዕረ ከምዚ ክትጠፍእ ኢለ ስለ ዘይሓሰብኩ። ብጣዕሚ እየ ተሻቒለልካ ነይረ ኤርሚየ። ሳሪተይ፣ ንስኺ ኸ ደሓን ዲኺ? ኣምላኽ ይመስገን ደሓን እየ፣ እንታይ ከይኸውን። ሳላኻ ዓብዱሰላም ንዓኻ ዝረኸበ መሲልዎ ብጣዕሚ እዩ ዝከናኸነኒ ነይሩ። እቲ ሃባ ዝበልክዮ ገንዘብ እውን ኩሉ ሂብኒ። ንሱ እውን ብናቱ ዝደለኽዎ የምጽኣለይ ነይሩ። ኣነ ናተይ ዘይኮነ ናትካ ደሃይ ብምስኣነይ ብጣዕሚ ኣሰኪፍኒ ነይሩ። እንቋዕ ጥራይ ሕጂ ብሰላም ተራኸብና ዝያዳ። ሳሪየይ፣ ሃኒ ዓርከይከ ደሓን ድዩ? ሃኒ ደሓን እዩ፣ ብሰላም ዓዲ ጣልያን ኣትዩ፣ ሕጂ ኸኣ ጀርመን ኣሎ። ጽቡቕ ሳሪየይ፣ ኩሉ ኣጽሊእኒ። ዋላ ኢንተርነት ኣይጥቀምን እየ። ዋላ ምስ ኣሕዋተይ እውን ብመስመር ቴሌፎን እየ ዝራኸብ። ብኸምኡ እዩ እምበር ምስ ተራኸብና ነይርና ማለት እኮ እዩ። ምስ ግዜ ምንዋሕ ኩነታት ክፈልጥ ስለ ዝተሃንጠየ ሳሪየይ ብልቢ ከም ዘፍቅራን ከም ዝፈትዋን ንሳ ኣብ ጎኑ እንተኾይና ምሉእ ህይወት ሕጉስ ኮይኑ ከም ዘሕልፈን ይነግራ። ኤርሜ፣ ሕልፊ እቲ ንስኻ እትፈትወንን እተፍቅረንን ዝያዳ እየ ዘፍቅረካ ዝያዳይ። ኣብ ህይወተይ ኣብ ዓዘቕቲ ዘውጻእካያ እንኮ፣ ኣብ ግዜ ጸገመይ ጸግዒ ዝኾንካኒ ፍጡር ኣብ ትሕቲ ፈጣሪ ንስኻ ኢኻ። ቃል ይኹነኒ ንዓኻ ከይጠልም። ኣካልና እዩ ተፈላልዩ ነይሩ እምበር ልብናስ ባና ፍቕሪ ኣብ ምዕዳው እዩ ነይሩ። ስለዚ ኣምላኽ ፈቒድዎ ካብ ተራኸብናስ ምዉቕ ናይ ፍቕሪ ህይወት ብምሕላፍ ፍቕርና ብውላድን ሓዳርን መዛዘሚ ክንገብረሉ ኢና ሓላለይ። ከምዚ ኢሎም ኣብ ምዉቕ ፍቕራዊ ህይወት ን4 ወርሒ ከም ሓደ መዓልቲ ሰብ ዘገርም ፍቕሮም የስተማቕሩ። ሳራ ኣብ ትሕቲ ዕድመ ስለ ዝነበረት ሹፌ ወይ ድማ ኣላይታ ምስ ኤርምያስ ብተደጋጋሚ ከም እትሓድር ስለ ዝፈለጡ መጸዋዕታ ወረቐት ይህብዎ። ንዝመጾ መጸዋዕታ ከክብር ይኸዶም። ምስ ትሕቲ ዕድመ ቆልዓ ዘይሕጋዊ ነገር ትገብር ኣለኻ፣ ተገደፍካዮ ይሕሸካ ኢሎም ከኣ የጠንቅቕዎ። ኤርምያስ ዘይሕጋዊ ዘይምዃኑ ዓርኩ ምዃናን ኩሉ ዝገብርዎ ከኣ ብድሌት ናይ ክልቲኦም ምዃኑን ይነግሮም። ኣብቲ ግዜ እቲ ኩሉ ወዲኡ ወረቐት ናይ ተቐቢልናካ ኣለና ዝጽበ ዝነበረ እቲ ዝተዋህቦ መጠንቀቕታ ዋላ ደኣ የጉድሎ እምበር እቲ ብጋህዲ ዝገብርዎ ዝነበሩ ርክባቶም ብምጉዳል ብሕቡእ ይቕጽልዎ። ነዚ እውን ዝፈልጥዎ ተቖጻጸርቲ ናይቲ ካምፒ ፖሊስ መጺኦም ይወስድዎ። መእሰሪኡ ከይፈለጠ ከኣ ንኣስታት 3 ወርሒ ይእሰር። ናቱ ሹፌ ዝነበረት ከኣ መእሰሪኡ ክትፈልጥ ናብቲ ተኣሲሩሉ ዝነበረ ቤት ማእሰርቲ ትኸይድ። ኩሉ ከኣ ነገርዋ። ንሳ ከኣ ኩሉ እቲ ዝበልዋ ትነግሮ እሞ ንሱ ከኣ መረጋገጺ እንታይ ኣለዎም? ኣነ ምስ ሳሬይ ኣብ ኤርትራ እንከለና ኢና ፍቑራት ነይርና። ስለዚ ኣብዚ ኣይኮንኩን ዝተረኸብክዋ፣ ዋላ ሕክምና የረጋግጹ ይብላ። ሓንቲ ዝነበረት ኣማራጺ ናይታ ሹፌ ናቱ ንሳ ከተውጽኦ ጥራይ እምበር ብኸምኡ ኣብ ስዊዝ ብዙሕ ዓመታት ኢኻ ትፍረድ። ምስቶም ሓለፍቲ ብምርድዳእ ከኣ ካብቲ ቤት ማእሰርቲ ተውጽኦ። ሓንቲ ክትገብራ ዘላትካ ሕጂ ካብዛ ዓዲ ክትወጽእ ኣለካ። ሕጂ ከም ዝነጽጉኻ ብሰንኪ እዚ ጉዳይ እውን ነጊሮምኒ እዮም። እንታይ ትርጉም ኣለዎ? ዝነበረ ተስፋ ናይ ኮንግራ ይቕህም። መንግስቲ ስዊዝ ሪጀክቲ ወይ ድማ ወረቐት ነጺግናካ ኣለና ዝብል ይሰድሉ። እታ ሹፌ ክትወጽእ ኣለካ ተዘይኮይኑ ኣብ ቤት ማሕቡስ ክመልሱኻ እዮም ስለ ዝበለቶ ኣማራጺ ስለ ዘይብሉ ንሳሪ ካብታ ሃገር ክወጽእ ምዃኑ ይነግራ። ኤርሚየይ ይኣኽለኒ፣ እቲ ካባኻ ተፈልዮ ዝነበርኩ ኣነ እውን ምሳኻ እየ፣ ኣይተርፍን እየ ካባኻ። ኖ ሳሪ፣ ናተይ ጸይቖሞ እዮም፣ ናትኪ ግን ውዱእ ወረቐት እዩ። ከምቲ ዝበልክዮ ኸኣ ልብና ኣይረሓሓቕ እምበር ምፍልላይ ናይ ቦታ ንፍቕርና ዋላ ሓንቲ ኣይጸልዎን እዩ። ሳራ ዋላ እኳ ደስ ኣይበላ ኣብታ ሓሳባቱ ክትሰማማዕ ኣብታ ዕለት እቲኣ ብሓንሳብ ብምሕዳር ይፈላለዩ። ጉዕዞኡ ኸኣ ንሃገረ ጀርመን ይኸውን። ኣብኡ ኸኣ ርጉእን ቅሱንን ህይወት ክመርሕ ይጅምር። ለይትን መዓልትን ብዘይ ምቁራጽ ይራኸቡ ስለ ዝነበሩ ኸኣ ፍቕራዊ ህይወቶም ብሰላም ይቕጽልዎ። ኣብ መዓልቲ ልዕሊ መግብን ማይን ዝምገብዎ ዝነበሩ ፍቕራዊ ህይወቶም ክጎድል ዝተረድኦ ኤርምያስ ብተደጋጋሚ መልእኽቲ ብምስዳድ ሓታ እኳ እንተነበረ ክትግደሰሉ ግን ኣይከኣለትን። ካብ ሰባት ዝመጸ ዘረባ ከይኣመነ ዝሓለፎ ህይወት ብምዝካር ሓሲኹም ዝብሎም ዝነበረ ሃንደበት ጠባያ ክቀያየሮ እቲ ንዓኣ ክብል ዝሓለፎ መከራን ሽግርን ብምዝካር ህይወቱ ክጸልእ ይጅምር። ኤርሚ፣ ትርጉም ምንባረይ ንስኻ ኢኻ። ንስኻ ምሳይ እንተዘይሃሊኻ ኣነ እውን ኣይክህሉን እየ ትብሎ ዝነበረት ረሲዓ፣ እዚ ብሰንካ ባሕርን ሰሃራን ክንደይ ከርተት የሕሊፉ መጺኡ ከይኣኽሎ፣ ሕጂ እውን ብሰንካ ኣደዳ ቤት ማእሰርትን ሪጀክትን ዝኾነ ህይወቱ ከሲሩስ ፍቕሪ ክኸስር፣ ሳራ ብተደጋጋሚ በደል ኣብ ርእሲኡ ዋላ እንዳውረደት ብልቢ እዩ ዝፈትዋን ዘፍቅራን። ሕማቕ ናታ ክርኢ ፍጹም እዩ ዘይደሊ። ኣብ ኤውሮጳ ብገበን ዓመጽ ዝተመዝገበ ፋይል ኣብ ዝኸድካዮ ሃገር እዩ ዝጸንሓካ። ከምኡ ስለ ዝኾነ ኸኣ መንግስቲ ጀርመን ተኾነ እውን ብሰንኪ እታ ኣብ ስዊዝ ዝገበራ እሞ ኸኣ ዘይኣመነሉን ብድሌት ክልቲኦም ከም ዝነበረን ዝብል ፋይል ስለ ዝመጾም ከም መንግስቲ ስዊዝ ይነጽግዎ፣ ሪጀክቲ ከኣ ይበሃል። ሓፍቱ ስለ ዝወለደት ከም ዝወለደት ትነግሮ እሞ ናይ ፌስቡክ ፕሮፋይሉ ናይቲ ዝተወልደ ቆልዓ ይገብሮ። እንሆ ውሉድ ውህበት ኣምላኽ እዩ ከኣ ኢሉ ይጽሕፈሉ። ክጸልኣካ ዝደለየ መጽልኢ ዘይስእነልካ እዩ ዝተባህለ መልእኽቲ ጽሒፍላ ዘይትምልስ ዝነበረ ወዮ ሳራ ሃንደበት ትድውል። ብጣዕሚ ከኣ ይሕጎስ። ዘፍቀረ ልቢ ቂም ዝበሃል ኣይሕዝን እዩ ክበሃል ንዝገበረቶ ኩሉ ረሲዑ ይቕበላ። ሄሎ ኤርሚ፣ እምበኣር ካልእ ስለ ዝሓዝካ ኢኻ ንዓይ ኣብዚ ገዲፍካኒ ዝኸድካ። ድሕሪ ሕጂ ኣይትፈልጠኒ ኣይፈልጠካ ኢላ ኸኣ ብሎክ ትገብሮ። ብኹነታታ ዝተገረመ ቀልጢፉ ብመስመር ይድውለላ፣ ግን ኣይተቐበለቶን። ከምኡ ጥራይ ዘይኮነ ኸኣ ቴሌፎን ቀይራ ከም ዘይረኽባ ብዝኾነ ነገር ትገብር። እቲ ናታ ዝነበረ ፌስቡክ ከኣ ተዓጽዎ። ኣምላኽ ኣይጥለምካ እምበር ሰብ ሕማቕ ክገብረካ ግድን እዩ ትብል። ኣምር ዘስተውዓለ ክመስል ኩሉ ዝኸውን ሰናይ ኢሉ ይቕበሎ። ካብኡ ንሃገረ ሆላንድ ይኸይድ። ኣብኡ እውን ኣብ ካምፕ ይኣቱ። ኣብኡ ከኣ ዘለዎ ናይ ዕቑባ ሕቶታት ክምልሱሉ ይጽበይ። ሳራ እዚ ኩሉ ሰፍ ዘየብል በደል በዲላቶ ህላውነቱ እውን ኣየገደሳን። ናይ ውልቃ ህይወታ ትመርሕ ኣላ። ኣብ ስዊዝ ብምህላዋ እምበር እንታይ ዓይነት ህይወት ትነብር ምህላዋ እውን ኣይፈልጥን እዩ። ካብታ ብሎክ ዝገበረቶ መዓልቲ ተራኺቦም ኣይፈልጡን እዮም። ከምዚ ኢሉ ኩሉ ዘጋጠሞ ሽግር ከም ኖርማል ቆጺሩ ንኣስታት 7 ወርሒ ይነብር ነይሩ። ኮይኑ ግን መንግስቲ ሆላንድ እውን እቲ ናይ ስዊዝ ስለ ዝመጾም ኮንግራ ምባል ይሕረሙ። እዚ ኩሉ ዝኸውን ዘሎ ዘፍቀረ ዕውር እዩ ክበሃል ኩሉ ብሰንኪ ሳራ እዩ። ኣይትፍረድ ከይትፍረድ እዩ ዝተባህለ። ከምቲ ንስለ ፍቕሪ ክብል ኩሉ ዝነበሮ ህይወት ዝተበላሸዎ ሕማቕ ክርኢ ዘይደሊ ንኣምላኽ ጽቡቕ ኣምጽኣለይ ካብ ምባል ኣየዕረፈን። ሰናይ ዝደሊ ሰናይ ይብዝሓዮ ክበሃል ሰናይ ይምጽኣዮ ኣሜን። እቲ ሎሚ ዝስሕቕ ጽባሕ ክበኪ ድዩ ዝተባህለ? ኤርምያስ ሎሚ ሕማቕ እንተ ኣጋጠሞ ጽባሕ እንታይ ሒዛትልና ትመጽእ ስለ ዘይንፈልጥ ናይ ሎሚ መከራ ጽባሕ ራህዋ ስለ ዝኾነት ተስፋ ክንቆርጽ የብልናን። ስለዚ እዚ ኩሉ ዝሓለፈ ህይወተይ መምሃሪ ክኸውን ደኣ እምበር ንኣዋልድ ንምጽላእ ኣይኮነን። ኣነ ወዲ ኮይነ ተበዲለ ማለት ኩሎም ኣወዳት ተበደልቲ ማለት ኣይኮነን። ግን ክንደይ ሕማቕ ህይወት ብሓንሳብ ኔርካ ጽቡቕ ምስ ረኸብካ ነቲ ጽቡቕ ናይ ሰብ ረሲዕካ ካልእ ሰብ ምዃን ኣምላኽ ዘይፈትዎ ስራሕ እዩ እሞ ሓደራ ሰላም ዝመልኦ ህይወት ንኽንመርሕ ሰናይ ንሕሰብ፣ ሰናይ ናይ ሰብ ንድለ። ክብረት ይሃበለይ። ነዛ ዛንታ ብጽሞና ዝተኸታተልኩማን ዝሃብኩምኒ ሞራልን ካብ ልቢ እየ ዘመስግነኩም። ሰናይኩም ይብዛሕ። ሰላም ክቡራት ተኸታተልቲ መደባት ኤሪ ግላስ ቲቪ። እታ ን12 ክፋላት ክትቅጽል ዝጸንሐት ኮንግራ ዝተሓረማ ነብሰይ ሎሚ መዛዘሚ ጌርናላ ኣለና። ንደራሲ ነዛ ዛንታ መንእሰይ ሓበን ድማ ከመስገናዮ ክንሓልፍ ኣይንደልን። ስለቲ ዝሃብኩምናን ምኽርን ሓልዮትን ርእይቶን ተገዳስነትን ብልቢ ኢና ነመስግነኩም። ኣብ ዝመጽእ ድማ ካብዚ ዝበልጽ ሒዝናልኩም ክንመጽእ ምዃንና ከይሓበርናኩም ክንሓልፍ ኣይንደልን። ንሕጂ ኣብዚ ክገድፈኩም፣ እቲ ላይክ፣ ሳብስክራይብ፣ ኮመንት ከኣ ናባኹም ገዲፈ ኣለኹ። ሰናይ መዓልቲ።